ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ካብ ስቱድዮ ዜና ኤሪ ቲቪ ንሎም ሰሉስ 9 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ምክትታልኩም ዝዕድም ኤፍሬም ግደ። ብቐንዲ ነጥብታቱ እፍልም። ሎሚ ብዝተገብረ መርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ንኡስ ዞባ ዓረዛ ንፈተነ ዝተዘርአ ምሩፅ ዘርኢ ስርናይ ጽቡቕ ውፅኢት ተረኺብዎም። ኣብ ንኡስ ዞባ ሰገነይቲ ዝተሰላሰለ ንጥፈታት ምዕቃብ ማይን ሓመድን ኣብ ምስሳን ሃብቲ ገረብ ዓቢ ኣስተዋጽኦ ገይሩ። ኣብ ጀርመን ለበዳ ኮቪድ-19 በሰካፊ ደረጃ ከም ዝነሃረ ተሓቢሩ። መንግስቲ ኣሜሪካ ካብ ምጅማር 2022 ዓመተ ምህረት ኣብ ኣህጉራዊ ትሕተ ቅርጺ ወፍሪ ከበግስ ወጢኑ ከም ዘሎ ኣፍሊጡ። ወተሃደራዊ ልምምድ ኢራን ኣብ ከተማ ቬና ኦስትርያ ክቃናዕ ተወጢኑ ዘሎ ዝርርብ ብኣሉታ ከይጸልዎ ተሰጊኡ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 19 ካብ ኣስመራ ማለት 13 ካብ መመርመር ማእከላት፣ ሽዱሽተ ድማ ካብ መወሸቢ ማእከላት ከምኡውን ሓንቲ ካብ መወሸቢ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቂቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,979 በጺሑ ኣሎ። 6,784 ካብዚኣቶም ሓውዮም ዝተፋነዉ፣ 47 ብሞት ዝተፈልዩ፣ 148 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና 9 ሕዳር 2021። ኣብ ንኡስ ዞባ ዓረዛ ለብዘበን ፈለማ ግዜ ንፈተነ ዝተዘርአ ጉመርያ፣ ቃፍዛን ኣቴላን ዝተባህለ ምሩፅ ዓሌታት ዘርኢ ስርናይ ጽቡቕ ውፅኢት ከም ዝሃበን ብሓረስቶት እውን ተቐባልነት ከም ዝረኸበን ተሓቢሩ። ወኪል ኤሪና ገብረ ህይወት ዮሴፍ ንዝለኣኾ ትሕዝቶ ሻም ተወልደ ከቕርቦ እዩ። ኣብ ንኡስ ዞባ ዓረዛ ሎሚ ዓመት ኣብ 30 ሄክታር ንፈተነ ዝተዘርአ ሰለስተ ዓይነታት ምሩፅ ዘርኢ ስርናይ ጽቡቕ ውፅኢት ከም እተረኽቦ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ መንእሰይ ምሕረቱ ኣርኣያ ሓቢሩ። ምስ ዝነበረ ሰናይ ክራማት ሚኒስትሪ ሕርሻ ብጠቕላላ 11 ኩንታል ጉመርያ፣ ቃፍዛን ኣቲላን ዝተባህለ ምሩፅ ዓሌታት ዘርኢ ስርናይ ከምኡውን ጸሊምን ጻዕዳን ድኹዒ ን90 ሓረስቶት ከም ዘከፋፈለ ዝሓበረ መንእሰይ ምሕረቱ፣ ብሓረስቶት ተቐባልነት ከም ዝረኸበን ብዝሰፍሐ መልክዑ ክድፍኣሉ ምዃኑን ገሊጹ። ምሩፅ ዘርኢ ስርናይ ኣብ ሓውሲ ከተማ ዓረዛ፣ ዝባን ደብሪ፣ ገለ ክፋል ሓሊፍካ በዓል ሓጺና፣ ዓዲ ሕሳኣ ከም ዝራእ ተገይሩ ኣሎ ማለት እዩ። እዚ ሰለስተ ዓይነት ምሩፅ ዘርኢ ስርናይ ከዓ ቃፍዛ፣ ኣቲላ፣ ጉመርያ ዝበሃል ኮይኑ፣ እዚኦም ሕጂ ኣብ 30 ሄክታር እዮም ተፈቲኖም ዘለዉ። ንሕና ነቲ ሓረስታይ ከተባብዓ ኢልና ግን ልክዕ ምስአን ክወስደን ከሎ እቲ ሓረስታይ፣ ጸሊምን ጻዕዳን መዳበርያ ብዓቐን ናይቲ እንታይ ይበሃል ከም ዝወሃብ ጌርና፣ መድሃኒት ንዕኡ ዘድሊ ቀጥታ ክቐርበሉ ከም ዘለዎ ስለ ዝተገብረ ኣብ ደሓን ኩነታት ይርከብ ማለት እዩ እቲ ስርናይ። ኣብቲ ንኡስ ዞባ ካብ መፋርቕ ወርሒ ሓምለ ብዝጀመረ ሰፊሕ ዝርግሐ ዝነበሮ ዝናብ ኣብ ከባቢ ዓረዛን ማይ ድማን 1,054 ሚሊ ሜተር ዝናብ ከም እተመዝገበ፣ በዚ መንጽር ድማ ኣብ 1,108 ሄክታር ዝተዘርአ ኣእካልን ጥረታትን ብሓፈሻ ኣብ ጽቡቕ ደረጃ ከም ዘሎ ጠቒሱ ድማ፣ ዘይወቕታዊ ዝናብ ይሃርም ስለ ዘሎ፣ ሓረስቶት ካብ ጸያቒ ማዕጺድ ንምክልኻል ዝኣኸለ ዘራእቶም ብግቡእ ክእክቡን ክዕቅቡን ኣተሓሳሲቡ። ካልእ ኣብቲ ዓይነት ናይ ዘራእቲ ናይ ንኡስ ዞባና እንተመጺኻ፣ መሸፈር ኣሎ፣ ዕፉን ኣሎ፣ ዳጉሻ ኣሎ፣ ስገም ኣሎ፣ ስርናይ ኣሎ። ስርናይ ሎካል ስርናይ ማለት እዩ ናይ ዓድና። በዓል እኒሄው ሓሓሊፍካ ብዙሕ እንታይ ዝበሃል ኣይኮነን። እንጣጢዕ እቲ ኣብ ንኡስ ዞባና እንታይ ዝበሃል ዝገብር፣ ከም በዓል ዓይኒ ዓተር ባሎንጓ ይግፈፍ ኣሎ። ልክዕ ከምቲ ካልእ እቲ ዝራእቲ ጻዕዳ እኽሊ እውን ክግፈፍ ጀሚሩ ኣሎ። ስገም ሓሓሊፉ ይግፈፍ ኣሎ። ስለዚ እቲ ሓረስታይ ኣየናይ ዝራእቲ የዋጽእ፣ ኣየናይ ከየድምዕ እንዳፈለጦ እንዳለለየ ይኸይድ ስለ ዘሎ፣ ሕጂ እዚ እውን ናይ ምዝርጋሕ መደባት ኣሎ። ዓይነት ዘርኢ ክትርኢ ከለኻ ሎሚ ዘበን ኣብ ንኡስ ዞባና እቲ ዝሓሸ ጣፍ እዩ። ኣብቲ ንኡስ ዞባ ዝርከባ 14 ዲጋታትን 55 ራህያታትን እውን እኹል ማይ ብምውህላል ንሰብን ጥሪትን ጽቡቕ ኣገልግሎት ይህባ ከም ዘለዋ ዝሓበረ መንእሰይ ምሕረቱ፣ ቀለብ እንስሳ ንምውሓስ ሓረስቶት ካብ ሕጂ ጀሚሮም ቃንጫን ሳዕርን ክእክቡን ጥዕና ጥሪቶም ክከታተሉን ተላብዩ። ሓረስታይ ካብ ሕጂ ድርቋ ክእክብ፣ ሸለል ከይበለ፣ ዝኾነ ዓይነት ሳዕሪ ጠቀስ ንእንስሱ ካብ ሕጂ፣ ምኽንያቱ ሓሰር ማለት ባንክ ማለት እዩ፣ ክእክበለን ክኽእል ኣለዎ። ካብ ሓረስቶት ኣቶ ዳዊት በየነ ብግድኡ፣ ሎሚ ዓመት ካብ ዝተዘርአ ዝተፈላለየ ዓይነታት ዘራእቲ ዝያዳ ምህርቲ ክህብ ትጽቢት ዝግበረሉ እቲ ሓድሽ ዓሌታት ዘርኢ ስርናይ ከምኡውን ጣፍን ዳጉሻን ምዃኑ ብምግላጽ፣ ሚኒስትሪ ሕርሻ ዘመናዊ ድኹዕን ምሩጽ ዘርኢ ስርናይን ናብ ኩሉ ሓረስታይ ዝባጽሓሉ መንገዲ ከናዲ ኣዘኻኺሩ። ኣብ ዞባ ዓንሰባ ሃኮስ ኣብ ዝወደቦ ስልጠና ዝተሳተፉ 62 ደቂ ኣንስትዮ ዝርከብኦም 67 ሰራሕተኛታት ትካላት ወሃብቲ ኣገልግሎትን ማሕበራትን ብ2 ሕዳር ተመሪቖም። እቲ ብቕዓት ወሃብቲ ኣገልግሎት ንምምዕባል ብክልሰ ሓሳብን ግብርን ዝተዋህበ ስልጠና ኣብ ጽሬት ትካል፣ ኣመራርሓ ዋኒን ኣገዳስነት ምብህሃል ከምኡውን ቁጽጽርን መግብን መስተን ዘድሃበ እዩ ነይሩ። ኣብ ኣዳራሽ ከረን ሆቴል ኣብ ዝተኻየደ ስነ ስርዓት ምምራቕ ሓላፊ ሃኮሰ ዞባ ዓንሰባ ኣቶ ብርሃን ገብራት ኣብ ዘስምዖ ቃል፣ እቲ ስልጠና ኣካል ናይቲ ዝምድና ሰራሕተኛታትን ኣስራሕትን ብምሕያል ኣፍራይነት ሰራሕተኛታት ብዓይነትን መጠንን ንምዕዛዝ ዝካየድ ጻዕሪ ምዃኑ ሓቢሮም። ኣብ ማእከላይ ቤት ጽሕፈት ሃኮሰ ሓላፊ ምምሕዳርን ፋይናንስን ኣቶ ተስፋይ ግርማይ ብወገኑ፣ ሰልጠንቲ ዝቐሰምዎ ትምህርቲ ብግብሪ ክሰርሕሉን ብተመክሮ ከዕብይዎን ተላብዮም። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ሳልም ድማ፣ ኣብቲ ዞባ ንዘሎ ቱሪዝማዊ ጸጋታትን ኣገዳስነቱን ብምጥቃስ፣ ነቲ ጽላትን ኣገልግሎታቱን ንምምዕባል ዝካየድ ስልጠናታት ክቕጽል ምዃኑ ተላብዮም። ኣብ ንኡስ ዞባ ሰገነይቲ ብህዝባዊ ወፈራ ኣድማዒ ንጥፈታት ምዕቃብ ማይን ሓመድን ክሰላሰል እንከሎ፣ ብዝተፈላለየ ኣካላት ዝተተኽለ ፈልስታት ድማ ብዝግበረሉ ሓለዋን ዕቃበን ኣብ ዝሓሸ ኩነታት ከም ዝርከብ ተሓቢሩ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ትሕዝቶ ያዕቆብ ገብረትንሳኤ ከቕርቦ እዩ። ኣብ 15 ምምሕዳራት ከባቢ ንኡስ ዞባ ሰገነይቲ ብወፍሪ ሓምላይ ልምዓት ዝተሰላሰለ መደባት ምዕቃብ ማይን ሓመድን እቶታውነት ሕርሻ ኣብ ምዕባይ፣ ፍግረ መሬት ኣብ ምክልኻልን ሃብቲ ገረብ ኣብ ምስሳንን ልዑል ኣስተዋጽኦ ከም ዝገበረ ክኢላ ምዕቃብ ማይን ሓመድን ልምዓት መስኖን ኣቶ ጸሃየ ገብረ መስቀል ሓቢሩ። ኣብዚ ዓመት እዚ ብወፈራ ኣብ ማይ ኩዕታትን ናይ ሕርሻ መሬትን 490 ሄክታር ዛላታት፣ 879 ሜተር ኪዩብ ከትሪ ድማ ኣብ ሕዛእትታትን ብፍግረ መሬት ኣብ ዝተጠቕዑ ቦታታትን ከም ዝተሰርሐ ዝገለጸ ኣቶ ጸሃየ፣ እቲ ዝተዓመ ስራሕ ኣብ ሕርሻዊ እቶትን ኣትክልትን ጭቡጥ ለውጢ ከም ዘምጸ፣ ኣብ ሓሙሽተ ዓድታት ተተኺሉ ንዘሎ 321 ሄክታር ሕዛእትን ትሕዝትኡን ብምጥቃስ ኣብሪሁ። ኣብ ግራውቲ ክንሰርሕ ከለና ኣብ ማይ ኩዖ ከዓ ከምኡ እውን ዓይነት ስራሓት ነሰላስል ኢና። ኣብ ዓዲ ሓዲድ ዓዴት ኣብ ዝበሃል ቦታ ከም ፍሉይ ፍግረ መሬት ዝተጠቕዐ ቦታ ነይሩ። ኣብኡ ኣስታት 70 ሄክታር መሬት ቅነታዊ ዛላ ክንሰርሕ ከለና 700 ዝኸውን ከዓ፣ 700 ሜተር ኪዩብ ዝኸውን ከዓ ከትሪ ሰሪሕና ማለት እዩ። ሕጂ ኣብኡ ብዝያዳ እቲ ለውጢ በቃ ርኡይ ለውጢ እዩ። ሳዕሪ ሙሉእ ሙሉእ ሸፊኑ ዘይነበሩ ኣግራባት ከዓ ክበቕሉ ክኢሎም ማለት እዩ። ኣቶ ጸሃየ ኣተሓሒዙ፣ ሎብ ዘበን ክራማት ብወፍሪ ተምሃሮ ንልምዓት ከምኡ እውን ህዝብን ሰራዊትን ልዕሊ 70,000 ፈልስታት ኣብ ቀላጥ ቦታታት ከምኡ እውን ናይ እምነት ቦታታትን ኣብያተ ትምህርትን ከም ዝተተኸለ ገሊጹ። ኣብዚ ንኡስ ዞባና ኣብዚ ዓመት እዚ 100,000 ፈልሲ ኣፍሊስና። ካብዚ 100,000 ብክረምቲ ኣማቶ ዝተተኽለ ፈልሲ ነይሩ፣ ብሰራዊት ዝተተኽለ ነይሩ፣ ብማሕበራት ዝተተኽለ ነይሩ፣ ብኮምካ ዝተተኽለ ነይሩ። መብዛሕትኡ ንሕና ኣብቲ ናይ ማሕበራት ገለ ክጠፍእ ወይ ገለ ክልና ኣይንሓስብን፣ ኣብቲ ናይ ኮም ኢና ንደፍእ። ምኽንያቱ ኣብ ጎቦታት ስለ ዝትከል፣ ካብቲ ጎቦ ከዓኒ ቁሩብ ናይ ሓለዋ ገለ ሽግራት ስለ ዘሎ ኣብኡ ኢና ብዝያዳ ነተኩር። ግን ውፅኢታዊ ስራሕ ተሰሪሑ ኣሎ። ክሳብ ሕጂ ዳርጋ 80 ሚእታዊት ጸዲቑ ይርከብ ማለት እዩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ሰገነይቲ ኣቶ ሃይለ በላይ ብወገኑ፣ ኣብቲ ንኡስ ዞባ ዝትግበር መደባት ምግራብ ብዝግበረሉ ሓለዋ ኣብ ዝሓሸ ኩነታት ከም ዝርከብ ብምጥቃስ፣ መበቆላውያን ኣግራብ ብፍላይ ድማ ዳዕሮ ጥቡቕ ምክትታልን ዕቃብን ከም ዝግበረሎም ሓቢሩ። እዘን ቆቋሕ፣ ዛግራ፣ እዚአን ሳስሓ ብጣዕሚ ጽቡቕ እየን። ብፍላይ በዚ ናይ ዓረት፣ በዚ ናይ ሓላይ ሓድሽ ዓዲ ከምኡ መሓርሳት፣ ከምኡ ብዛዕባ ብፅቡቅ እየን ዘለዋ። ዳዕሮ ሕጂ ብጥብቂ ኢና ንሕልዎ። ኣብ ገለ ከባቢታት ብዘይ ሓላፍነታውያን ሰባት ዝፍጸም ተርእዮ ምብራስ ኣግራብ ንምግታእ እውን ኣብ ልዕሊ ፈጸምቲ ሕጋዊ ስጉምቲ ከም ዝውሰድ ኣፍሊጡ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጁባን ከባቢኣን ሪፓብሊክ ደቡብ ሱዳን ኩሉ መዳያዊ መደባት መኸተ ንምድንፋዕ ተርኡ ከም ዘዕዝዝ ብ7 ሕዳር ኣብ ዘካየዶ ኣኼባ ኣረጋጊጹ። ኣብቲ ወከልቲ ዝተረኽባሉ ገምጋማዊ ኣኼባ ኣደ መንበር ጨንፈር ወይዘሮ ርሻን በርሀን ምክትል ኣደ መንበር ወይዘሮ ክብራ ተወልደን ኣብ ዝሃቦ መግለጺ፣ ብምኽንያት ለበዳ ኮሮና ደስኪሉ ዝጸንሐ ንጥፈታት ብምብርባር ኣብ ምውዳብን ምሕያል ዓቕምታትን ደቂ ኣንስትዮን ምዕዋት ሃገራዊ መደባትን ዘተኮረ መደባት ምስልሳል መድረኽ ዝጠልቦ ምዃኑ ሓቢረን። ክትግበር ተወጢኑ ዘሎ መደባትን ንጥፈታትን ድሕሪ ምብራህ ድማ ኣባላት ውዳቤአን ብምድልዳል ኣበርክተአን ክዕዝዛ ተላብየን። ኣብቲ ኣኼባ ኣብ ኤምባሲ ኤርትራ ሓላፊ ህዝባውን ኮማን ጉዳያት ኣቶ ፍኣድ መሓመድ፣ ተራ ሃማደ ኣብ ምሕያል ሃገራዊ ጥምረትን መድረኻዊ መኸተን፣ ኣባል ኤምባሲ ኣቶ ጣዕመ ክብረኣብ ድማ ተራ ደቂ ኣንስትዮ ኣብ ሕብረተሰብ ኤርትራ ብዝብል ኣርእስታት ኣስተምህሮ ከም ዘቕረቡ እቲ ዝበጽሓና ሓበሬታ ኣፍሊጡ። ተሳተፍቲ ብወገነን ንቕሓተን ብምብራኽን ጥምረተን ብምሕያልን መድረኻዊ ተልእኾ ንምስማር ዘለወን ቅሩብነት ኣረጋጊጸን። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ እዕድም። ኣብ ጀርመን ለበዳ ኮቪድ-19 ካብ ዝኽሰት እቲ ዝለዓለ ምዃኑ ዝተገልጸ መልከፍቲ ይምዝገብ ከም ዘሎ ተቓሊሑ። ኣብታ ሃገር ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 15,500 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ልዕሊ 4.7 ሚልዮን ክበጽሕ እንከሎ፣ ልዕሊ 96,500 ድማ ምሟቶም እዩ ዝግለጽ ዘሎ። ኣብ ዝሓለፈ ሸውዓተ መዓልታት ገምጋማዊ መጠን መልከፍቲ ናብ 201 ካብ 100,000 ሰባት ከም ዝበጽሐ ዝሓበሩ ጸብጸባት ጥዕና ጀርመን፣ እዚ ምስቲ ኣብ ወርሒ ታሕሳስ ናይ 2020 ዝነበረ 197 ካብ 100,000 ክነጻጸር እንከሎ፣ ንሓደገኛነት ናይቲ ለበዳ ከም ዘነጽር ኣረዲኦም። ብመሰረት ጸብጻባት፣ ኣብ ጀርመን መንግስቲ ንምምስራት ልፍንቲ ክምስርታ ወጢነን ዘለዋ ሰለስተ ፖለቲካውያን ሰልፍታት፣ ራብዓይ ማዕበል ለበዳ ከይክሰት ንምክልኻል ዘኽእል ሓድሽ ውጥን ከም ዘውጽኣ እየን ዝገልጻ ዘለዋ። ኣብ ሃገራት ኣውሮጳ ጸኒዑ ዝጸንሐ ቅጥዕታት ምክልኻል ኮቪድ-19 ድሕሪ ምፍዃሱ፣ እቲ መጠን ለበዳ ከም ዝወሰኸን በሰካፊ ደረጃ ይዓርግ ከም ዘሎን እዩ ዝሕበር ዘሎ። መንግስቲ ኣሜሪካ ንናይ ቻይና ኣህጉራዊ ቁጠባዊ ተበግሶ ሓደ ቅናት ሓደ መገዲ ንምውድዳር ዘኽእል ወፍሪ ኣብ ኣህጉራዊ ትሕተ ቅርጺ ካብ ምጅማር 2022 ዓመተ ምህረት ከበግሶ ወጢኑ ከም ዘሎ ትማሊ 8 ሕዳር ኣፍሊጡ። ብምክትል ሃገራዊ ኣማኻሪ ጸጥታ ዝተመርሐ ልኡኽ መንግስቲ ኣሜሪካ ኣብ ዝሓለፈ ሰሙን ኣብ ዝተፈላለያ ሃገራት ኣፍሪቃ ዑደት ብምክያድ፣ ኣብ ሴኔጋልን ጋናን ብውሕዱ 10 ትሕተ ቅርጻዊ ፕሮጀክትታት ከም ዝመመየ እዩ ሓቢሩ ዘሎ። መንግስቲ ቻይና ብመገዲ ኣፈኛ ሚኒስትሪ ጉዳያት ወጻኢኡ ብዝሃቦ መግለጺ ግን፣ ኣብ ትሕተ ቅርጻዊ ስራሓት ብምትሕብባር ንምስራሕ ዘኽእል ሰፊሕ ዕድላት ከም ዘሎ ኣሚቱ። እቲ ኣፈኛ ወሲኹ፣ ዝተፈላለዩ ተበግሶታት ሕድሕዶም ክጓነጹ ወይ ድማ እቲ ሓደ ነቲ ካልእ ንኽትክእ ከም ዘይትለሙ ብምጥቃስ፣ ንመሰረታዊ ውጥን ኣሜሪካ ተቓዊምዎ ኣሎ። መንግስቲ ኣሜሪካ ኣብ ሃገራት ኣፍሪቃ ኣብ ምምዕባልን ምህናጽን ሓድሽ መስመራት መራኸቢታትን መጓዓዝያን ወፍሪ ክገብር ምዃኑ እዩ ክገልጽ ጸኒሑ። እንተኾነ ግን፣ ብዛዕባ ጂኦግራፍያዊ ሸፈነ ይኹን ምወላ ናይዚ ብኣሜሪካ ዝወጸ ውጥን ዛጊት ዝተነጸረ ስለ ዘየለ፣ ምስቲ ናይ ቻይና ብምንጽጻር ከመይ ይረአ ዝገልጽ መረዳእታ ዛጊት የለን። ኢራን ኣብ ወሽመጥ ሄርሙዝን ከባቢኡን እተካይዶ ዘላ ወተሃደራዊ ልምምድ፣ ኣብ 2015 ዝተበጽሐ ስምምዕ ዳግማይ ንምብርባር ኣብ ከተማ ቪየና ኦስትርያ ክቃናዕ ተወጢኑ ንዘሎ ርክብ ብኣሉታ ከይጸልዎ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ዝተሓበረ ኢራን ብ8ን 9ን ሕዳር፣ ማለት ትማልን ሎምን፣ ኣብ ኣፍደገ ወሽመጥ ዓረብ ብቐጥታዊ ተኹሲ ከቢድ ብረትን ሮኬትን ዝተሰነየ ሰፊሕ ልምምድ ከም ዘካየደት ድሕሪ ምቅልሑ እዩ። ብዘይካዚ ኢራን ኣብዚ ልምምድ እዚ ብውሽጣዊ ዓቕማ ዘማዕበለቶ ስትራቴጂያዊ ኣጽዋር ተሳትፍ ብምህላዋ ንውጽኢት ዝርርብ ቬና ክጸልዎ ከም ዝኽእል እዮም እቶም ተንተንቲ ዝሕብሩ ዘለዉ። ብኻልእ ወገን ኣብ መንጎ ክልቲኣቶም ወገናት ኣሳሪ ስምምዕ ክሳብ ዘይሃለወ ኢራን ወተሃደራዊ ልምምድ ከይተካይድ ዝኽልክላ ከም ዘየለ እዮም ተንተንቲ ዝገልጹ። ወሽመጥ ሄርሙዝ ቀንዲ መስመር ሰደድ ነዳዲ ሃገራት ወሽመጥ ዓረብ ብምዃኑ ኣብኡ ዝፍጠር ምትፍናን ከቢድ ዞባውን ኣህጉራውን ጽልዋ ከም ዘለዎ እዩ ዝሕበር። እዚ ከምዚ ኢሉ እንከሎ ኣሜሪካ ኣብ ልዕሊ ኢራን ኣጽኒዓቶ ዘላ እገዳ ብዘይወዓል ሕደር ከተልዕሎ መንግስቲ ኢራን ትማሊ 8 ሕዳር ደጊሙ ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ኢራን ነቲ ኣብ ምዝዛም ናይዚ ወርሒ እዚ ዝጅምር ዝርርብ ቬና ብዝምልከት ኣብ ዝሃቦ ጋዜጣዊ መግለጺ ኣሜሪካ ኣብ ጉዳይ ስምምዕ ኒኩለሳዊ መደባት ኢራን ክትክተሎን ዝጸንሐት ግጉይ መገዲ ብምእራም ኣብ 2018 ካብቲ ስምምዕ ድሕሪ ምስሓባ ንዘጽንዓቶ እገዳታት ከተልዕል ኣዘኻኺሩ። ብመንጎኝነት ኣውሮፓዊ ሕብረት ኣብ ዝካየድ ዝርርብ ቬና ኢራን ምስተን ኣብቲ ስምምዕ ዝኸተማ ሩስያ፣ ቻይና፣ ፈረንሳ፣ ብሪጣንያ፣ ጀርመንን ኣሜሪካን ክሳተፋ እየን። ዞባታት ማእከላይ ምብራቕን ሰሜን ኣፍሪቃን ድሕሪ ሒደት ዓመታት ብሳዕቤናት ክሊማዊ ዋዒ ብኸቢድ ክህሰ ካብ ዝኽእል ከባቢታት ዓለም ምዃኑ ክኢላታት ኣከባቢ ኣሚቶም። ኣብቲ ከባቢ ኣብ 2100 ዓመተ ምህረት መጠን ዋዒ ናብ 60 ዲግሪ ሴንቲግሬድ ክብ ክብል ከም ዝኽእል ዝገለጹ እቶም ክኢላታት ከም ሳዕቤኑ ኸኣ ቅልውላው ዝስተ ማይ፣ መግብን ካልእ መሰረታዊ ጠለባት ህይወትን ክስዕብ ዝለዓለ ተኽእሎ ከም ዘሎ ኣረዲኦም። ብሰንኪ ተርእዮ ልዕሊ 50 ሚእታዊት ህዝቢ እቲ ዞባታት ንማዕበላዊ ዋዒ ክቃላዕ ከም ዝኽእል እዩ ዝግመት ዘሎ። በቲ ክሊማዊ ዋዒ ጽላት ሕርሻ ሕልፊ ካልእ ጽላታት ክህሰ ከም ዝኽእል ከኣ ብኣግኡ ይሕበር ኣሎ። ክሊማዊ ምምዝባል ዘስዓቦ ክሊማዊ ዋዒ ደረጃ ዓለም ኣሉታዊ ጽልኡ እናዓበየ ይመጽእ ከም ዘሎ እዩ ዝፍለጥ። ኣብ ዝተፈላለየ ከባቢታት ዓለም ዝኽሰት ዘሎ ሓደጋታት ባርዕ ጠንቂ እቲ እናወሰኸ ዝመጽእ ዘሎ ክሊማዊ ዋዒ ምዃኑ እዩ ዝጥቀስ። ትማሊ 8 ሕዳር ኣብ ደቡባዊ ሸነኽ ኒጀር ኣብ ቤት ትምህርቲ ብዘጋጠመ ሓደጋ ባርዕ ብውሕዱ 25 ትሕቲ ዕድመ ተምሃሮ ከም ዝሞቱ ተሓቢሩ። ብሰንኪ እቲ ብሳዕሪ ኣብ ዝተሰርሐ ቤት ትምህርቲ ዘጋጠመ ሓደጋ ህሱያት ዝርከብዎም ሓያሎ ካልኦት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ዛጊት ንጠንቂ እቲ ሓደጋ ዘነጽር ዝወጸ መግለጺ የልቦን። ኣብ ኒጀር ብሓሰር ኣብ ዝተሰርሐ ኣብያተ ትምህርቲ ሓደጋታት ባርዕ ከጋጥም እዚ ናይ ፈለማ ከም ዘይኮነ ጸብጻባት እታ ሃገር ይጠቕሱ። እዚ ከምዚ ኢሉ እንከሎ ብ7 ሕዳር ኣብ ደቡባዊ ሸነኽ ኒጀር ኣብ መዐደኒ ወርቂ ብዘጋጠመ ሓደጋ ምህማም መሬት ብውሕዱ 18 ሰራሕተኛታት ሞይቶም። ብሰንኪ እቲ ምስ ናይጀርያ ኣብ ዘዳውብ ከባቢ ዘጋጠመ ሓደጋ ቁጽሮም ዘይተነጽረ ካልኦት ተደብዮም ክህልዉ ከም ዝኽእሉ ሰብ መዚ ስርሒት ምድሓን ህይወት ኒጀር ኣሚቶም ኣለዉ። ኣብ ኒጀር ኣብ መዐደኒ ቦታታት ብዝኽሰት ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍእ እዩ ዝግለጽ። መንግስቲ ፓኪስታን ምስ ዕጡቕ ጉጅለ ጣሊባን እታ ሃገር ትማሊ 8 ሕዳር ንሓደ ወርሒ ዝጸንዕ ተኹሲ ናይ ምቁራጽ ስምምዕ ከቲሙ። እዚ ብመንጎኝነት ንኣፍጋኒስታን ዝመርሕ ዘሎ መንግስቲ ጣሊባን ዝተበጽሐ ስምምዕ ክሳብ ዝመጽእ ወርሒ ታሕሳስ ክጸንዕ ክልቲኦም ወገናት ምስ ዝረዳድኡ ድማ ክናዋሕ ተኽእሎ ከም ዘሎ ሰብ መዚ ፓኪስታን ሓቢሮም። እቲ ስምምዕ ጸጥታዊ ኩነታት ንምውሓስ እወታዊ ተራ ከም ዘለዎ ዝገልጹ እቶም ሰበ ስልጣን ፓኪስታን ጣሊባን ኣብ ተግባራውነቱ ብዕቱብ ክሰርሕ ጸዊዖም ኣለዉ። ጣሊባን ናይ ፓኪስታን ኣንጻር መንግስቲ ከካይዶ ብዝጸንሐ ንሓያሎ ዓመታት ዝቐጸለ መጥቃዕትታት ህይወት ብዙሓት ሰባት ከም ዝጠፍአን ጸጥታ ናይቲ ሃገር ከም ዘንቆልቆለን ጸብጻባት ይሕብሩ። እስራኤል ትማሊ 8 ሕዳር ኣብ ማእከላይን ደቡባውን ሸነኽ ሶርያ ብዘካየደቶ መጥቃዕቲ ኣየር ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሶርያ ሓቢረን። ብሰንኪ እቲ ፍጻሜ ክልተ ወተሃደራት ሶርያ ከም ዝተቐትሉ ዝሓበራ እተን ማዕከናት ዜና ንዋታዊ ዕንወት እውን ከም ዝወረደ ኣፍሊጠን ኣለዋ። ይኹን እምበር ነቲ ፍጻሜ ብዝምልከት ብወገን እስራኤል ዝተዋህበ ሓበሬታ ዛጊት የለን። እስራኤል ኣብ ልዕሊ ወተሃደራዊ ዒላማታት መንግስቲ ሶርያን ኣብ ሶርያ ተደኲኑ ዝርከብ ወተሃደራዊ መደበራት ኢራንን ዒላማ ዝገበረ ተደጋጋሚ መጥቃዕትታት ከተካይድ ምጽንሓ ጸብጻባት ይጠቕሱ። ህላወ ኢራን ኣብ ሶርያ ንጸጥታ ስግኣት ምዃኑ እትገልጽ እስራኤል ኣብ 2020 ዓመተ ምህረት ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኢራን ልዕሊ 500 መጥቃዕትታት ከም ዘካየደት እቶም ጸብጻባት ብተወሳኺ የረድኡ። እቲ ተደጋጋሚ ፍጻመታት ኣብ መንጎ እስራኤልን ኢራንን ዘሎ ምትፍናን መሊሱ የጋድዶ ከም ዘሎ ምስ ኩነታት ዞባ ማእከላይ ምብራቕ ቅርበት ዘለዎም ወገናት ይጠቕሱ። ክቡራትን ክቡራንን፣ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ ምርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ንኡስ ዞባ ዓረዛ ንፈተነ ዝተዘርአ ምሩፅ ዘርኢ ስርናይ ጽቡቕ ውፅኢት ተረኺብዎ። ኣብ ንኡስ ዞባ ሰገነይቲ ዝተሰላሰለ ንጥፈታት ምዕቃብ ማይን ሓመድን ኣብ ምስሳን ሃብቲ ገረብ ዓብዪ ኣስተዋጽኦ ገይሩ። ኣብ ጀርመን ለበዳ ኮቪድ-19 በሰካፊ ደረጃ ከም ዝነሃረ ተሓቢሩ። መንግስቲ ኣሜሪካ ካብ ምጅማር 2022 ኣብ ኣህጉራዊ ትሕተ ቅርጺ ወፍሪ ከበግስ ወጢኑ ከም ዘሎ ኣፍሊጡ። ወተሃደራዊ ልምምድ ኢራን ኣብ ከተማ ቪየና ኦስትርያ ክቃናዕ ተወጢኑን ዘሎ ዝርርብ ብኣሉታ ከይጸልዎ ተሰጊኡ። ክቡራትን ክቡራንን፣ ሎም ሰሉስ 9 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ እዕድም።